ሰላም ክቡራት ሰማዕትና፣ ከመይ ቀኒኹም? ሰላምን ጥዕናን ክኾነልኩም እናተመነና፣ ምሳኹም ዘለኹ ፌበን እየ። እምበኣርከስ ኣብ ዝሓለፈ ሰሙን ዛንታ እቲኣ ከብድኻ ትበልዕ ጓል ሄዋን ፌበን ካልኣይ ክፋል ተኸታቲልና ነይርና። ሎሚ እውን ከምቲ ልሙድ ሳልሳይ ክፋል ሒዝናልኩም መጺና ኣለና። ቅድሚኡ ግን ካብ ዝሓለፈ ውሑድ ከዘኻኽረኩም። እቲኦም ኣጉባዝ ናይቲ ዓዲ ኣውያት ምስ ሰምዑ ናብ እንዳ ፌበን ገዛ ከም ዝኸዱ፣ ኣብ ቃሬዛ ሰቒሎም እውን ንፌበን ናብ ሕክምና ከም ዝወሰድዋን፣ ሄለን መሓዛኣ ኣውያት ሰሚዓ እናጎየየት ኣብ ገዛ እንዳ ፌበን ክትበጽሕን ንፌበን ኣብ ቃሬዛ ሰቒሎም ክወስድዋ ምስ ረኣየት ፊቕ ኢላ ከም ዝበኸየትን፣ ኣደይ ገነት ንሄለን እቲ ኣብ እቶን ዝነበረ ሓዊ ኣጠፋፊኣ ገዛ ክትርእየለን ነጊረንኣ ዘብዘብ እናበላ ንኸርክብኦም ናብ ሕክምና ገጸን ከም ዝኸዳ፣ ኣደይ ረጋሽ ኣብ ሕክምና ከም ዝዓረፋን እቲኣ ኣላይተን ዝነበረት ቤተሰበን ከም ዘእወየትን፣ ሄለን ኣብቲ ገበላ ኮይና ናብ ማይ ጃሕጃሕ እናቋመተት ኣብ ዲቕ ዝበለ ሓሳብ ከም ዝኣተወትን፣ ኣደይ ገነት ኣብቲ ዓቐበት ናይቲ ሕክምና ምስ በጽሓ ኣብ ሕክምና ክእወ ምስ ሰምዓ ብስንባደ ኣብቲ ዓቐበት ናይቲ ሕክምና ከለዋ ሃለዋተን ኣጥፊአን ከም ዝወደቓ ተኸታቲልና ነይርና። እምበኣርከስ ፍቱዋት ተኸታተልትና፣ ሳልሳይ ክፋል ዛንታ ከብድኻ ትበልዕ ጓል ሄዋን ፌበን እንታይ ሒዛትልና ክትመጽእ? ሓቢርና ንከታተል። ሓደ ቴድሮስ ዝተባህለ ኣባል ናይቲ ሕክምና ግን ከኣ ኣብቲ ዓዲ ተወሊዱ ዝዓበየ ኮይኑ፣ ኣብቲ ተረኛ ዝነበረሉ እዋን ክብድብድ ስለ ዝበሎ፣ እቲኦም ሕሙማት እውን ኣብ ጽቡቕ ኩነታት ስለ ዝነበሩ፣ ብምኽንያት ዕረፍቲ ምሕታት ኣብ ስድራ ቤቱ ከይዱ ቡን እናሰተየ ከሎ፣ ኣብ ዲቕ ዝበለ ዕላልን ሰሓቕን እንከሎ፣ እዚኣ ናይ ገዝኦም ሕሳስ ልደ ማለት ሚጡ ኣብ ገበላ ገዝኦም ምስ መሓዙታ ገበጣ እናተጻወተት እንከላ፣ ካብቲ ሕክምና ዝመጽእ ዝነበረ ብርቱዕ ድምጺ ኣውያት ምስ ሰምዐት፣ ካብ መሓዙታ ተኣልያ ንእለቱ ብጉያ ዘብዘብ እናበለት ንውሽጢ ገዝኦም ብምእታው፣ ኣብ ጎኒ ቴድሮስ ሓዋ ጉዝጉዝ ኢላ፣ "ቴድሮስ ሓወይ፣ ቴድሮስ ሓወይ፣ ኣብቲ ሕክምና ይእወ ኣሎ" ምስ በለቶ፣ ሓሳባት ሚጡ ብምስማዕ ቴድሮስ ካብታ ባሳን ሓጎስን ዓሲልዋ ዝነበረ ገዝኦም ሰሓቕን ጸወታን ናይ ስድራ ቤቱ ገዲፉ፣ "ክምለሰኩም እየ" ኢልዎም ናብ ሕክምና ገጹ ዘብዘብ እናበለ ጉዕዞኡ ጀመረ። ኣብቲ ዓቐቤት ናይ ሕክምና ምስ በጽሐ፣ ኣደይ ገነት ኣብ መሬት ወዲቐን ሃለዋተን ኣጥፊአን ምስ ጸንሕኦ፣ "እዋእ፣ ኣንታ እንታይ እየ ዝርኢ ዘለኹ? ኣደይ ገነት?" ኢሉ ናብአን ብምቕራብ፣ "ኣደይ ገነት፣ ኣደይ ገነት፣ ደሓን ዲኽን? ኣደይ ገነት?" እናበለ በቲአን ህይወት ዝዘርኣየ ኣእዳዉ ገይሩ የማን ጸጋም ኣበለን። ሽዑ ኣደይ ገነት የዕንተን ሰለምለም እናበላ፣ "ወይ ኣነ ጓለይ፣ ወይ ኣነ ጓለይ፣ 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 ጓለይ ኣምጹለይ፣ ጓለይ፣ ወይ ኣነ ጓለይ፣ ወይ ኣነ ጓለይ" ክብላ ብልሕቱት ድምጺ ገይረን መለሳሉ። ቴድሮስ ምስቲ ሚጡ ሓፍቱ ኣብ ሕክምና ይእወ ኣሎ ዝበለቶ፣ ምስቲ ኣደይ ገነት ጓለይ ጓለይ ዝብልኦ ዘለዋ፣ "እዋእ፣ ኣደይ ገነት፣ እንታይ ዲኽን ኮይንክን? ጓልክን እንታይ ኮይና ድያ?" ኢሉ ነደይ ገነት ኣብቲ ዝነበረኦ ገዲፉ ናብቲ ፌበን ዝነበረቶ ክፍሊ እንዳጎየየ ኣተወ። ፌቨን ግን ሞይታ ዘይኮነትሲ ድሮ እኮ እግራ ሓውያ ኣብቲ ክፍሊ የማነ ጸጋም ክትንቀሳቐስን ምስቶም መንእሰያት ክተዕልልን እያ ዝጸንሐቶ። ቴድሮስ ፌቨን ብህይወት ምስ ጸንሐቶ፣ ኡፍ ኢሉ እንቃዕ ብምስትንፋስ ሃለዋት ኣደይ ገነት ክገብር ስለ ዝነበሮ፣ ንዑናይ እስከ ኣብቲ ሰብ ወዲቕና ኣሎ ኢሉ ካብቲ ሕክምና ብምውጻእ እናጎየየ ነቶም መንእሰያት ሒዝዎም ናብቲ ኣደይ ገነት ወዲቐናሉ ዝነበራ ምስ በጽሐ፣ ኣደይ ገነት፣ ኣደይ ገነት ክብል ከምቲ ልሙድ በእዳዉ ገይሩ ዳህሰሰን። እቲኦም መንእሰያት፣ እዋእ፣ ኣደይ ገነት፣ ኣንታ እንታይ ኮይና? ደሓን ድያ? ክብሉ ድምጾም ኣወራውር በብዘለዎም ኮይኖም። ኣደይ ገነት ግን ካብታ ጓለይ ኣምጹለይ ወይ ኣነ ጓለይ እትብል ቃል ወላ ሓንቲ ኣይቀየራን ነይረን። ሓደ ካብቶም መንእሰያት ቢንያም ዝበሃል፣ ኣንትን ኣደይ ገነት፣ ጓልክን እንታይ ኮይና ድያ? ደሓን እያ እኮ ክብል ንኹነታተን ንኸረጋግእ መለሰለን። ደሓር ከኣ ኣንትን ኣደይ ገነት፣ ፌቨን ድሮ ሓውያ ብእግራ ትንቀሳቐስ እያ ዘላ። ሕጂ ከማን ምሳና ከተዕልል እያ ጸኒሓ። ደሓን ኣይትሻቐላ ኢሉ ብድጋሜ ንኸረጋግአን መለሰለን። ሽዑ ኣደይ ገነት ነዚ ኩሉ ምስ ሰምዓ፣ እዋእ፣ ኣንታ ቢንያም ወደይ፣ ፌቨን ጓለይሲ ብሓቂ ብህይወት ኣላ? ናይ መን ኣውያት እዩ ደኣ እሞ ኣብቲ ሕክምና ክእወ ዝሰማዕክዎ? ክብላ ተዛረብኦም። ቢንያም ትቕብል ኣቢሉ፣ ኣየ ኣደይ ገነት፣ ናይ ነገር ወላዲት ከይተርፍ እዩ እምበር፣ እቲ ዝእወ ዝጸንሐ ደኣ እሞ ምስክነይቲ ኣደይ ረጋሽ እንድየን ዓሪፈን። እቲኣ ተኣልየን ዝነበረት ቤተሰበን እያ ከተእዊ ጸኒሓ። እምበር ፌቨን ጓልክን ደኣ ሓውያ እንድያ። ኣይትጠራጠራ። ብእግራ ትኸይድ ኣላ። ሕጂ ከማን ምሳና ከተዕልል እያ ጸኒሓ። ኣይትሻቐላ ኸኣ ክብል መለሰለን። ኣደይ ገነት ካብቲ ወዲቐናሉ ዝነበራ መሬት ብድድ ብምባል፣ ኣንታ ብንያም ወደይ፣ ሓቅኻ ዲኻ? ክብላ እናተዛረብኦ ዘብዘብ እናበላ ከምዛ ወዲቐን መሬት መሊአንኣ ዘይጸንሓ ገዲፈንኦም ናብ ፌቨን ጓለን ጎየያ። ሄለን ኣብቲ ገዛ እንዳ ፌቨን መሓዛኣ ኮይና፣ ሓዲኦም ንኽመጽዋ እናተጸበየት፣ ኣመና እውን መሲዩ ስለ ዝነበረ፣ ደርጓዕ ንዝበለ፣ ዋይ፣ ክብሮም ዶ ኸውን? ወይስ ኣደይ ገነት? ክትብል ብኽቱር ፍርሕን ሻቕሎትን ነብሳ ራዕራዕ እናበላ፣ መን ኢኻ? እናበለት እንታይነቶም ከተረጋግጽ ትሓትት ዝነበረት። ኣደይ ኤልሳ ማለት ኣዲኣን ሄለን ጓለን ናብ ዝኾነ ክትጻወት ኢላ ክትከይድ ከላ ከየፍቀደተን ከይዳ ኣይትፈልጥን እያ። ሽዑ መዓልቲ ግን ከየፍቀደተን ስለ ዝኸደት፣ እዋእ፣ እዛ ቆልዓ እምበር ዶ ደሓን እያ? እንታይ ኮይና ሎማዓንቲ? ክብላ ኣብቲ ገበላ ኮይነን እናማዕደዋ፣ እዎይ፣ ናይ ደሓን ግበሮ እምበር እዛ ቆልዓሲ ጠፊኣ ኣላ። ዋይ፣ ኣብቲ እንዳ ፌቨን መሓዛኣ ወላ ከደልያ እምበር ደሓን ግበሮ እናበላ ነጸልአን ኣልዒለን ካብ ገዝአን ወጺአን ጉዕዘአን ጀመራ። ኣደይ ገነት ድሮ ምስ ጓለን ተራኺበንሲ ኣብ ሕክምና ምህላወን ረሲዐን ኣብ ዲቕ ዝበለ ዕላልን ሰሓቕን ምስ ኩሎም ብምእታው ንሕክምና ረበሻ። ሽዑ ነዚ ሰሓቕን ረበሻን ዝሰምዐት ሓንቲ ተረኛ ዝነበረት ሓኪም ናብ ክፍሊ ናይ ፌቨን ብምእታው፣ "እሞ ፌቨን፣ ደሓን ኮይንኪ ኢኺ። ሕጂ ገዛ ክትከዲ ኢኺ። ሕሙማት ከኣ በዚሖምና ስለ ዘለዉ፣ መድሃኒት ክህበኪ እየ፣ ኣብ ገዛ ብዘይ ምቁራጽ ተኸታቲልኪ ትወስድዮ። ንብረትኩም ጠራንፉ። ክብሮም ኣርክበኒ እሞ መድሃኒት ክትወስደላ ኣጠቓቕምኡ ከኣ ክነግረኪ እየ" ኢላ ንክብሮም ሒዛቶ ናብቲ ናይ መድሃኒት ክፍሊ ተታሒዞም ከዱ። ኣደይ ኤልሳ ዘብዘብ እናበላ ነቶም በብጉጅለ ኮይኖም ዝጻወቱ ዝነበሩ ቆልዑ፣ "ኣቱም ቆልዑ፣ ሄለን ኣይረኣኹማን?" ክብላ ሓተትኦም። እቲኦም በብጉጅለኦም ዝጻወቱ ዝነበሩ ቆልዑ ግን እንትርፊ ኣይረኣናን እምበር ርኢና ዝብል ከማን የለን። "ለከ እንዶ ግዳ ደሃይ ኣጥፊኣ፣ ወይ ኣነ ጓለይ፣ ብርድኸ ደሓን እያ?" እናበላ ዘብዘብ ዝነበረ ጉዕዞአን ናብ ጉያ ብምቕያር ናብቲ ገበላ ናይ ኣደይ ገነት ቀረባ። ክብሮም ነታ ሓኪም ዝሃበቶ መድሃኒት ሒዙ ናብቲ ፌቨን ዝነበረቶ ክፍሊ ብምእታው፣ "ኣንታ ሳሚ ዓርከይ፣ ተቑሑ ጠርኒፍኩሞ ዲኹም?" ኢሉ ናብቲ ናይ ወኻዕኻዕ ዕላሎም ተጸንበሮም። ሳሚ ዓርኩ፣ "እወ፣ ጠርኒፍናዮ ኢና፣ ዘይንዓኻ ኢና ንጽበ ጸኒሕና" ኢሉ ድሕሪ ምምላሱ፣ "ኣሮን፣ እቲ ቃሬዛ ቀሪብካዮ ዲኻ? ኣበይ ኣሎ?" ክብል ሓተቶ። ኣሮን ንሳሚ ዓርኩ፣ "ኣብቲ ደገ ቀሪበዮ ኣለኹ። ንዑናይ ጥራሕ፣ ንስኹም ንፌቨን ደጊፍኩማ ሕለፉ፣ ኣነ እዚ ንብረት ሒዘዮ ክመጸኩም እየ" ኢሉ እቲ ንብረት ሒዙ ደድሕሪኦም ገፈፍ እናበለ ንደገ ወጹ። ንፌቨን ኣብ ቃሬዛ ብምስቃል ሒዞማ ንገዝኦም ጉዕዞኦም ጀመሩ። ኣደይ ኤልሳ ነዚ ኩሉ ገዛውቲ ሰጊረን ኣብቲ ገበላ ናይ ኣደይ ገነት ምስ በጽሓ፣ "ክብሮም! ፌቨን! ኣቱም ቆልዑ!" ክብላ ተዳህያ። ሄለን ኣብ ውሽጢ ገዛ ኮይና ነተን ዕያውቲ ካብ ኣዴታተን ፈልያ ኣብ መዳጎኒአን እናእተወተን ከላ፣ በቲ መሳኹቲ ናይ ገዛ ድምጺ ናይ ኣዲኣ ምስ ሰምዐት፣ እናጎየየት በቲ ገበላ ተቐልቂላ። "ኣንቲ ኣደ፣ ሎማዓንቲ ዘይኣመለይ ዶ ገይረ? ሙሉእ መዓልቲ ጠፊኤኪ ውዒለ" እናበለት ናብ ጥቕአን ቀረበት። "ኣንቲ ሄለን ጓለይ፣ ኣብዚ ከለኺ ኢኺ ዘልበይ ኣብ ዝባነይ ሰቒልክያ ውዒልኪ? እንታይ ገይርኪ ጓለይ ተሻቕልኒ?" ዋይ ክብላ ምስ መለሳላ ሄለን፣ "ኣንቲ ኣደይ ንሱ ደኣ ሓቅኺ ኣለኺ። ግዳስ ኣይ ፌቨን መሓዛይ እንድያ ሓሚማ ሕክምና ተሰኪሞም ወሲዶማ። ኣደይ ገነት ከኣ ገዛ ርኣየለይ፣ ሓዴና ሓንቲ ኮይናስ ግልብጥ ክንብለኪ ኢና ከምዛ ዘይበላኒ ንህለዋኺ ኣምስየን በቃ። ከይመጽእ ከኣ ገዛ ገዲፈ እሞ ከመይ ገይረ ክመጽእ እየ?" ክትብል መለሰትለን። "ዋይ ኣንቲ ሄለን ጓለይ፣ ከመይ ገይርዋ ደኣ? ኣይ ሓቅኺ እንዲኺ ደኣ ክትጠፍእኒ። ወይ ኣነ ጓለይ፣ ደሓን ዲኺ?" ክብላ ብወትሩ ሻቕሎት መለሳላ። "ዋይ ኣንቲ ኣደ ደሓን እያ እኮ፣ ብዙሕ ኣይትሻቐሊ። ከምኡ ደኣ ብምድንጓዮም ገሪምና እምበር ደሓን እያ። ሕጂ ግን ንዒ ንስኺ ገዛ ኺዲ። ገዛ ኸኣ በይኑ ኢኺ ገዲፍክዮ መጺኺ ዘለኺ። ምስ መጹ ንሻዕ ኢለ ግልብጥ ክብለኪ እየ። ኣይድንጉን እየ" ክትብል መለሰትለን። ኣደ ኤልሳ፣ "ዋይ ኣንቲ ሄለን ጓለይ፣ እንታይ እሞ ክንብል ኢና? ኣምላኽ በሊ ምሕረት የውርደላ። በሊ እዛ ጓለይ ምጽእ ምስ በሉኺሲ ሻዕ ኢልኪ ግልብጥ በሊ ኢኺ። ኣይትደንጉዪ ኢኺ እዛ ጓለይ ኢለንኣ ጉዕዘአን ጀመራ። ሕራይ ኣደ፣ ምጽእ ምስ በሉኒ ሻዕ ኢለ ግልብጥ ክብለኪ እየ፣ ኣይደንጉን እየ ኢላተን ናብ ገዛ እናኣተወት፣ ድሕሪ 5 ደቂቕ ኣቢሉ ይኸውን፣ ኣብቲ ድርኩኺት ደገ ናይቲ ገበላ ሰብ ክድሀ ምስ ሰምዐት፣ "መን ኢኻ?" እናበለት ንደገ ገጻ ክትወጽእ ጀመረት። ዮናስ፣ "ሰብ ገዛ፣ ኣነ ዮናስ እየ። ደሓን ዶ ኮይና ፌበን? ኣይ ሕጂ እንድየ ሰሚዐ ናብ ሕክምና ተጸይራ ከም ዝኸደት" ክብል መን ምዃና ከይፈለጠ መለሰላ ንሄለን። ሄለን፣ "ኣንታ ካንደይ ኣኺልካ ንዓኣ ዝኸውን ልቢ ዘይብልካ? ብሰንክኻ ኣይጥዕይቲ ጽልልቲ ኮይና እዛ መሓዛይ። ወይ ኣነ" እናበለት ናብ ጥቕኡ እናቐረበት ኣብቲ መሬት ተዘርጊሑ ዝጸንሐ ተመን ከይረኣየቶ ሄለን ምስ ረገጸቶ፣ እቲ ተመን ንሄለን እግራ ነኸሳ። ሄለን ሰንቢዳ፣ "እውይ፣ ኣታ ገለ ኮይነ! እውይ ተመን! እውይ ኣነ እግረይ! እውይ ኣነ እግረይ! ኣታ ነኺስኒ! እውይ ኣነ ተመን! እውይ ኣነ ተመን ነኺስኒ! ኣነ ተመን! ኣነ፣ ኣነ፣ ኣነ! ኣታ፣ ኣታ ተመን ነኺስኒ! እውይ ተመን! እውይ ኣነ እግረይ!" እናበለት ብኣውያት ገዛ ክልተ ገበረታ። እምበኣርከስ ፍቱዋት ተኸታተልትና፣ ሳልሳይ ክፋል ዛንታ እቲኣ ከብድኻ ትበልዕ ጓል ሄዋን ፌበን ኣብዚ ትፍጸም። ራብዓይ ክፋል ሒዝናልኩም ክሳብ ንመጽእ፣ ሸር፣ ላይክ፣ ኮመንት፣ ሳብስክራይብ ኣይትረስዑ። ጠጥዑሙ ንዓኹም።